سلام كما لهم تخاطدتي مدبنا نايلومي غاشانا دكتور تسقاي برهي ألبرتا كندا كم سايكاتريست مخاخم حلافي ناي حدا عابد كالكوينو أم نايسنا أمرو أبتمرتي يخون ونكا أب حكمنا ننوي حمتات زقلقلن زقلقل زلون حاوناي باركس نايلوم معالت مدبناها مغتصلتا نايتي بقدام عايز جمرنايو بزعبا والفي استفعل والفتات بزعبو يمو زيا خالقيت مدبنا خوينا مباركس دكتور تسقاي زحلف غزي ابتي بودكاستنا بزعبا امونغو زي غبو اتقاقما ابيوزن حاششن الكولون ماستن مالتيو والفن زلوفل اللي قالت كالنا نركا اجي منتان تبوغيرنا خدنا بحاده بيج منتان هنهلو لمدي بلمدي جمر لمدي مسطرها نام منتاي تخيل ترى زي تتنقيخا ناب زي قبو أطاقما تخيل مالتي أجي أب لمدن أب زي قبو أطاقما كله جزية شعون ترى زي تتنقيخا شعون ترى زاكل حاجز ترى زي رخبكا ناب ولف تخيل مونا ولف مسبتسحا ولفخا أدكشن زخا ناي قدن مبزحتو جزية بزينا يسمويا حاجز ناخد حاوي أتسقم مالتي زي خام دحر بايتا خوينو تقدامي تحت زلاتني انت عينت والفتات كم زلوخت نقرنا بمسخالك انتاي والفخب بهال كله انتاي عينت على والفتات كي أنا اللي منست أب كلت بدفونا أب كلت كن مقلون نخل أو شتين دحر عم كاتيخا قرب شنكر كركبل سلازخل حجيت نحنا ولف خنبل كلنا انتاينا نحسب تي نتر نجر نول فيه خمس زخل نجرات المثالية خم الكول حشيش نحسب زحت كذي تخونا جن دمت قد دكتور سكاي قرب صحاب الله تخونا جن مس نتر نجرات زرا خبزي بلو والفتات الله كن جنزبو زلنا اتحده والفي بمتكاخ بمستاي بموقع نتي ترنجرات كمت زخل والفنديو تحدو والفخا بمحير بحرن لمدن زنبالن كمت زخل والفي خبالي كال بحفشو حجي أماسي إجن تي بنتر نجارات زمتس وي بحلف بارتات زمتس والفتات استماسا سالت سجمات تي والكسبة ناي والكسبات ناي بحافش خا نتي كبابن كم تقولوا زخلو والفتات يوم سلازي مس والفي كتريو زخلو نجارات نحد أخن زارب كوينا استفعلوا نجارات علو خن رقهم نخل زي حجي مس الكلام استات تحيزو زخيت كون نخل كمون تباكو كوكين كمون ماريوانا وناي كافيين حزل زخونو نجارات كله والفخ كم تزخلو حجي أزيو جنينو زلو موها فلاي أبتي overdose تباهيلو كنداي تسقمات زلو overdose كاس سمي مالتي تفوسي تي نجر أبزي خامس توستو نابس مثل غير أب معرموت كم زخل سبب سلزخ زلو زي حجي كم أوبيات كرايسيس تباهيلو بزح أب ميديا زربلو زلو نجارات فلاي زي فنتانيل زبال أب حدا زي فقد لابور قالت تسرح زمت كنداي تسقمات كورد جميرو زلو هيروين فلوت كودين أب ناي سعال ناي قله فاوس ترخيبو زركب كن سب نسفتو
ኣብዚ ሕዚ ወስቶ كما ኣብ ታይሎኖል ገለ ተባሂሉ ዝመፅእ ኦፒየት እዩ ሞርፊን ሕጂ ዝፋወስ እዚ ብሓኻይም ተኣዚዙ ክመፅእ ዝኽእል እዩ ብፍላይ ሕዱር ቃንዛ ዘለዎም ሰባት ቁሩብ ተኣፋፍነት ኣለዎም ናብኡ ስለ ዘድህቡ ክንደይ ሳዕቤናት ከም ዝተረኽበ ዓይነት ፈውሲ ወይ ነገር ካብኡ ስቴሮይድስ ዝበሃል ሰባት ብፍላይ ኣብዚ ናይ ባዲ ቢልዲንግ ገለ ዘድህቡ ሰባት ጭዋዳታት ከህጥሩ ኢሎም ዝጥቀምሉ እሞ ክንደይ ሳዕቤናት ከምፅእ ዝኽእል ከምኡውን ኣምፌታሚን እሱ ከዓ ገኒኑ ይርከብ ኣሎ ሎሚ እሱ ከማን ፈውሲ ተባሂሉ እዩ ዝእዘዝ ግን ኣብ ዕዳጋ ናይ ሓሽሻት ህቡብነት ረኺቡ ዘሎ ክንደይ ሳዕቤናት ከምፅእ ዝኽእል ነገር እዩ ሕጂ እዚኦም እቶም ዘስክሩ ወልፍታት ክበሃሉ ይኽእሉ እቶም ካልኦት ግን እቶም ከስክሩ ዘይክእሉ ኣብ ባህርታት ወዲ ሰብ ብዙሕ ለውጥታት ከምፅኡ ዝኽእሉ ካልእ ሳዕቤናት እውን ኩልዎም ዝኽእል ኣብቲ ውልቃዊ መነባብሮ ድዩ ኣብቲ ስድራ ቤታትን ከባብን ንምሳሌ ከም ጋምብሊንግ ወይ ከዓ ጠላዕ ዶክተር ፀጋይ ቅድሚ ናብቲ ብባህሪ ዝመፅእ ወልፊ ምክያድና ናብዚአን ቁርባት ክኾና ተኪርና እዘን መድሃዘን ዝገለፅካየን ኦፒዮይድ እዩ ፈንታኒል ወይ ከዓ ኣምፌታሚን ዝኣመሰላ እቲ ሰብ ካብ ሓኪም ናይ ሓኪም ወረቐት ከይረኸበ መብዛሕትአን ኣይረኽበንን እዩ ስለዚ እዚአን መዓስየን ድመፃ ድሕሪ መጥባሕቲ ንምሳሌ ናይ ኣፅምቲ መጥባሕቲ ወይ ከዓ ናይ ዝኾነ ዓይነት መጥባሕቲ ድሕሪ ምግባር ሽዑ ዝወሃብ ነቲ ቃንዛ ጠጠው መበሊ ዝወሃብ መድሃኒት እዩ ጅቡኡ ተጀሚሩ ጠጠው ተዳያ ዘየቢልካዮ በብእዋኑ እንተዳ ወሲድካዮ ናብ ልምዲ ካብ ልምዲ ትሒዙካ ናብ ወልፊ ዘብፅሓካ ሓቀይ ዶ ፅቡቕና ሕጂ ብሓፈሽኡ እቲ ሽግር ዘሎ ገሊኡ ሰብ ወሲዱ ጠጠው ከብሎ ክእል ገሊኡ ሰብ ግን ኣሎ ወሲዱ ጠጠው ከብሎ ዘይክእል ሕጂ ስድራ ቤት ክጥንቀቁ ዘለዎም እቲ ኣፋውስ እንድሕር ዳኣ ተኣዚዝዎም ኣብ ጉሉህ ቦታ ከቐምጥዎ የብሎምን ነዚ ፋውሲ ብደንቢ ኣብ ፅቡቕ ሰብ ክረኽቦ ዘይክእል ቆልዑ ካኣቱ ክረኽቦ ዘይክእልሉ ቦታ ክቕመጥ ኣለዎ ሕጂ እዚ ኣብ ባህላይ እንታይ ምስለካ ሓደ ግዜ ሓደ ሰብ ወልፊ ብርቱዕ ወልፊ ዘለዎ ሰብ ዝረኣኽዎ እንታይ ኢሉኒ ሓደ ግዜ እግረይ ተሃስየ ኣደይ ፈውሲ ሓኪም ዝሃባ እዚ ታይሎኖል 4 ዝበሃል ኮደኢን ልዕል ዝበለ ኣካል ዘለዎ ፈውሲ ሂባትኒ ኢሉኒ በድሕሪኡ ፅቡቕ ተሰሚዐኒ ካብ ሽዑ ትሒዘ ኣብቲ ግዜ እቲ 8 ዕድሜ ነይሩ ካብ ሽዑ ትሒዘ ናይ ኦፒዮኢድ ኣዲክሽን ሒዙኒ ኢሉ ሕጂ ብድሕሪኡ እቲ ሂወቱ ብጣዕሚ ኣብ ዘይ መስመሩ ኣትዩ ምክንያቱ ንእሽተይ ከሎ ናይ ኣዲኡ ፈውሲ ንክረክብ ይፅዕር ካብኡ ሓሊፉ ከዓ ኣብ ካልእ ከይዱ ንክረኽቦ ኣብ ስርቅን ኣብ ገለን ኣትዩ ሕጂ ምስ ዓበየ ከምኡ ዝብለን ዘሎ ስለዚ ብፍላይ ገሊኡ ሕጂ ሰብ ኣሎ ከም ብሓፈሽኡ ናይ ከምኡ ኣንፈታት ዘለዎ ሕጂ እዚ ከም ኦፒዮኢድ ሪሰፕተር ዲስኦርደር ገለ ዝብልዎ ክሳብ ሕጂ ብዙሕ ዘይተፀንዐ ግን ሰብ ኣሎ ተኣፋፍነት ዘለዎ ብሓፈሽኡ ስለዚ እቲ ኣልኮል ኮይኑ እቲ ኣፋውስ ዝእዘዘና ካብ ቆልዑ ይዕሪና ሃቢና ኣብ ፅኑዕ ቦታ ከነቐምጦ ናይ ግድን ክኸውን ኣለዎ ብሓፈሽኡ ኦራይት ፅቡቅ ይቀኒልና ሕጂ ድሓን ናብተን ናይ ብባህሪ ዝመፅእ ወልፍታት ከዓ ጀሚርካ ነርካ ናብአን ንሳገር ኣራይ ሕጂ ብዓድና ዝፍለጥ ማለት ዘየስክር ወልፊ ክትብሎ ትኽእል እዚ ጠላዕ ብጣዕሚ ሓደገኛ ዝኾነ ወይ ጋምብሊንግ ኩሉ ግዜ ንክትዕወት ወይ ሓደ
መልሲ ንኽትረክብ ሃረር ትብሎ ነታ ንእሽተይ ትረኽባ ብኣቶ ሞርኪስካ ዝበዝሐ ገንዘብ ገለ ምጥፋእ ሕጂ እዚ ደይምደይ ኢሎም ነቲ ሓንጎል ናይ ወዲሰብ ተኣፋፍነት ናይ ወዲሰብ እንዳተጠቐሙ ገንዘብ ናይ ምእካብ ዘለዎም ካዚኖታት ኮይኑ ካልእ ኣብኡ እዚ ብጣዕሚ ሓደገኛ ዝኾነ ነገር እዩ ከምኡ እውን ብሓፈሽኡ እቲ ኩሉ ሰብ ዘይኮነ ናብ ጠላዕ ጀሚሩ ክገድፎ ዘይክእል ተኣፋፍነት ዘለዎ ሰብ እዩ ብዛዕባኡ ድሓር ክንዛረብ ኢና እዚ ኢንተርኔት ብጣዕሚ ኣፀጋሚ ዝኾነ ወልፋዊ ሕማም ከምፅእ ጀሚሩ ከምኡ እዚ ማሕበራዊ መራኸቢ ሶሻል ሚድያ ዝገደደ ግን እዚ ሞባይል ማለት እዩ እዚ ስማርትፎን ኣብዚ ሓድሽ ፅሑፍ ዝወፀ 30 ካብ 100 መናእሰይ ናይ ኣሜሪካ ነታ ስማርትፎን ናቶም ካብ 24 ሰዓት ኣብ መዓልቲ 7 መዓልቲ ኣብ ሰሙን ካብ ኢዶም ክለቅዋ ዘይክእሉ ኮይኖም ተረኺቦም 30 ካብ 100 እዚ ከዓ ባዕልና ብገምጋም ክንፈልጦ ንኽእል እንታይ ዓይነት ሃሳያታት ኣብቲ መነባብሮ ናይቲ መንእሰይ ከውርድ ከም ዝኽእል እዚ ሕጂ እንታይ ማለት እዩ ኣብ ትምህርትኻ ከተደባ ይትኽእል ኣብ ካልእ ስራሕኻ ከተደባ ይትኽእል ለይትን መዓልትን ነታ ሴልፎን ክትሕሉ ኖቲፊኬሽን መፂካ ንዕኡ ክትርኢ መፅሒፍካ ዘይመልሱ ኢልካ ክትሓርቕ ክትቁጣዕ ኣብ ከምኡታት ክንደይ ግርጭታትን ባእስን ኣብ መንጎ ቆልዑን ስድራ ቤታትን ዝረኣይ ከም ዘሎ ቆልዑን ስድራ ቤታትን ጥራሕ ዘይኮነስ ቆልዑን መምሃራንን ከምኡውን ኣብ ስራሕ ክንደይ ሽግር ከም ዝረኽቡ እዞም ቆልዑ ኣብኡ ወልፊ ሒዝዎም ዘሎ ፍሉጥ እዩ ካልእ ወልፊ ፆታዊ ርክብ ኣብ ሕብረተሰብና ከም ፅዩፍ ኮይኑ ስለ ዝረኣይ ኣይንዛረበሉን ኮይንና ኢና እምበር እሱ እውን ናይ ግድን እዩ ኣብ ሕብረተሰብና ኩሉ ኣብ ኩሉ ዓለም ዘሎ ፀገም እዚ ከምኡውን ወልፊ ናይ ፖርን ብፍላይ ኣብ መናእሰይ ክንጥንቀቆ ዘለና መናእሰይ እዚ ፖን ኣብቲ ናቶም ሴልፎን ኮይኑ ኣብ ገለ ብቐሊሉ ኢሎም ክረኽቦ ስለ ዝኽእሉ እቶም ተኣፋፍነት ዘለዎም መናእሰያት ኣብኡ ከድህቡ ስለ ዝኽእሉ እዚ ሓላፍነት ናይ ስድራ ቤት ክኸውን ኣለዎ ነቲ ፓረንታል ኮንትሮል ጌርካ እቲ ክሪእዎ ዘይግብኦም ምእንታን ከይሪእዎን ከይበፅሖም ምክንያቱ እዚ ዓብዪ ሓደጋ ከውርድ ዝኽእል ሕማም ከም ዝኾነ ተፈሊጡ እዩ ዘሎ ካልእ ክንጥንቀቐላ ዘለና እዚ ወልፊ ዕዳጋ ዝበሃል ወይ ከዓኒ ሾፒንግ ኣዲክሽን ዝበሃል ኣማዞን ኮይኑ ካልእ ከድካ መድህሳስ ብፍላይ ዝጫማዶ ገለዶ ምግዛእ ኣብ ከምኡታት እንድሕር ኣድሂቦም ደቅና ሓገዝ ክንደልየሎም ክንፍትን ከም ዘለና ከምኡውን እቲ ባጀት ኮይኑ ተረኺቡ ገንዘብ ኢልካ ምሃቦም እዚ ኣብ ካልእ ፀገማት ከምፃሎም ስለ ዝኽእል ኣብኡ እውን ክንጥንቀቕ ከም ዘለና ብሓፈሽኡ ወልፊ ምግቢ ኸ እንታይ ማለት እዩ ወልፊ ምግቢ ኣዝዩ እንዳዘነነ ዝመፅእ ዘሎ ፀገም እዩ ምክንያቱ ኣብ ዓድና እንተደኣ ኮይኑ ተረኽባ ትረክብ ብድሕሪኡ ትፀንሕ ስለዚ እቲ ከም ዝብልዎ ሓደ it takes a village to raise a kid ከም ዝብልዎ ኣብ ዓድና ሲ ካብታ ፍሊቲ ሸነኽ ንክትወፅእ ብዙሕ ሰብ ስለ ዝጥምተካ ዳርጋ ናብ ምሕር ዝኾነ ጠባያት ከተድህብ ከማንሲ ብዙሕ ተኽእሎ የለን ክበሃል ኣብዚ ግን ምግቢ ከም ድላይካ ብፍላይ እዚ ሽኮራዊ ምግብታት ኣብ ኩሉ ክርከብ ስለ ዝኽእል ሞት ሓንጎልና ከዓ ንዕኡ ስለ ዝብህጎ ዋላ ፀጊቦም ከለዉ ነቲ ሽኮራዊ ምግቢ ዝደልይዎ እዚ ከዓ እንታይ ክበሃል ከኣል ወይ ቢንጅ ኢቲንግ ስእልካ ዘየድልየካ ምግቢ ተረኺቡ ኢልካ ገለ ምብላዕ ወይ ከማን ምድላዩ እቲ ላዕሊ ካሎሪን ዘለዎ ምግቢ ከዓ እዩ ዝያዳ ዝምስጦም ወይ ከዓ ኮምፎርት ኢቲንግ ይበሃል ሕጂ ከምኡ ክንሪኦ ከለና ኣብ ስድራ ቤትና ደቅና ድዮም
ካልኦት ኣዝማርና እዚ ከም ሓደ ኩነታት ፍላይ ንኣሽቱ ተኮይኖም እቶም ቆልዑ ክንጥንቀቐሉ ዘለና ምዃኑ ክንርድኦ ኣለና ኣብዚ እዋን እዚ ሕጂ ሓገዝ ኣድልዮም ከም ዘሎ ሓገዝ የድልዮም ከም ዝኾነ ክንርድኦ ከም ዘለና ክንፈልጥ ኣለና ምክንያቱ ካብኡ ሓሊፉ ካልእ ፀገማት ከምፅእ ስለ ዝኽእል ሓራይ ፅቡቅ ስለዚ ወልፊ ናይ ምትካኽ ወልፊ መስተ ሕጂ ከዓ ብዛዕባ ወልፊ ብባህሪ ፅቡቅ ጌርካ ገሊፅካልና ኣለካ እሞ ወልፊ እንታይ ዓይነት ሕማም እዩ ከመይ ከ ኣብ ሓንጎልና ኸ እንታይ ዓይነት ሳዕቤን እዩ ዘምፅእ وحጂ እቲ ምርመራታት ወልፊ ከም ዝገልፅዎ ብፍላይ እዞም ንጥረ ነገራት ክንረቕሖም ፀናሕና ኣብ ሓንጎልና ብዙሕ ለውጥታት ከምፅኡ ይኽእሉ እዮም ሕጂ ንሕና ሕጂ ብዛዕባ ወልፊ ክንዛረብ ከለና ምናልባት ብዛዕባ ምስካር ጥራሕ ኢና ንዛረብ ግን ካብኡ ፈኸም እንዳበለ ትፈውሲ ብፍላይ እንድሕር ብቐፃሊ ንጥቀመሉ ኮይና ኣብ ሓንጎልና ኣብቲ ፍሮንታል ኮርቴክስ ዝበሃል ኣብቲ ኣብ መንበስ በስታና ዘሎ ኣካል ሓንጎል ኣብኡ ለውጥታት ከም ዘምፅኡ መርትዖ ተዋሂቡ ሕጂ ብፍላይ እቲ ሪዎርድ ሰንተር ዝበሃል ሕጂ እቲ ሪዎርድ ሰንተር ክበሃል ከለካ እቲ ዶፓሚን ዝበሃል ትራንስሚተር ወይ መኣዛን ድዩ ሕጂ ኣብቲ እቲ ኣልኮል ኮይኑ ካልእ ሓሽሻት ክውሰድ ከሎ ኣብቲ ናይ ስምዒት ናይ ምልዓል ክእለት ዘለዎ ኣካል ናይ ሓንጎል ወይ ከዓኒ እቲ ናይ ማዕከን ናይ ድረኻ ወይ ከዓኒ ዓስቢ ከለ ዝበሃል ኣብኡ ከይዱ ነቲ ዝርከቡ ዶፓሚን ቀልጢፉ ንክወፅእ ወይ ከዓኒ ከም በዓል ኣምፌታሚን እንተደኣ ኮይኑ ከዓ ባዕሎም ንባዕሎም ተቀይሮም ኣብ ሓንጎልና ምስ ኣተው ናብ ዶፓሚን ስለ ዝቕየሩ ሕጂ እቲ ናይ ድሌት ናይ ሃንቆታ ስምዒት የባራብሮ የልዕልዎ ማለት እዩ ሕጂ ንዓኣ ንክንረክብ ኢና መመሊስና ነቲ ነገር እንዳልዓልና ንኸይድ ወይ ከዓ ወግሐ ፀብሐ ንዕኡ ንዝክሮ ምክንያቱ ሕጂ ንቡር ኣነባብራ ተደኣ ኮይኑ እታ ዕሪኻ ክትሕጎሰላ ትኽእል ግዜ ውሕድ እያ ዕሪኻ ክትሕጎ ካብ ምሕር ንላዕሊ ወይ ከዓ ዩፎርያ ገለ ዝበሃል ካብ ምሕር ንላዕሊ ክትሕጎሰላ ትኽእል ግዜ ተፀኒሕኻ እምበር ኩሉ ግዜ ከምኡ ክኸውን ኣይክእልን ሂወት ንምሳሌ መርመራ ክትሓልፍ ከለኻ ወይ ሓደ ፅቡቅ ስራሕ ክትረክብ ከለኻ ወይ ክትምርዓው ከለኻ ወይ ቆልዓ ክትወልድ ከለኻ ኣብዚታት ሕጂ ዝያዳ እቲ ምዝራው ናይዚ መኣዛ እዚ ብሓንጎልና ዝረኣይ እንድሕር ደኣ ወልፊ ሃሊካ ግን ወሲድካዮ ነታ ስምዒት ነታ ውሕድ ግዜ ንሕና ክምኮራ ንኽእል ስምዒት ፀፀኒሕኻ ክትምኮራ ትደሊ ዘሎ ፀገም ግን እቲ ልምዲ ዝበሃል ነገር ኣሎ ሕጂ እዚ ቶለራንስ ዝበሃል ቶለራንስ ምስ ኣልዓልካ ግን እታ ትረኽባ ዝነበርካ ከማን ስምዒት ክትረኽባ ኣይትኽእል ኢኻ ሕጂ ኣማሲ እንዳልዓለ ክኸይድ ከሎ እቲ ዓቐን ናይቲ ትወስዶ ዝተወለፍካሉ ነገራት እቲ ስርሑ ከዓ እንዳወሓደ እዩ ዝኸይድ ሕጂ ኣማሲ እንታይ እዩ ዝኸውን እቲ ነገር ተሃሮን ትወስዶን ግን እቲ ስምዒት ትረኽቦ ነበርካ ከዓ ኣይትረክብን ኢኻ ግን ቀስ እንዳበለ ምስቲ ምብዛሕ ናይቲ ንጥረ ነገራት ኣብቲ ፍሮንታል ኮርቴክስ ብፍላይ ኣብዚ ፍሉያት ኣካላት ናይ ዋንት ሲስተም ናይ ሞቲቬሽን ናይ ሪዎርድ ሲስተም ሓላፍነት ዘለዎን ቦታታት ከም በዓል ኑክለስ ኣኩምበንስ ገለ ዝበሃል ወይ ቬንትራል ቴግመንቱም ወይ ሳብስቴንሽን ኒግራ ኣብኡታት ከይዱ ዘምፅኦ ምቅዋሳት ኣሎ ሕጂ ንዑ እንድሕር ተቃዊሱ ዘሎ ፀገም እቲ ኤግዜኪቲቭ ፋንክሽኒንግ ዝበሃል ወይ ከዓ ንዓና እቲ ክንውድኦ ዘለና ስራሕ ከነማልኦ ዘለና ስራሕን ሓላፍነትን
كجبر زخل عقمي يقودل الله مالتي أو يشعو تقام زمت حجيت ناي مورالاوي طبيعت نسب سبز قبرو ناي تحت النت كوينو كم ون عزوز زخونة طبيعت كرئنا كجبرنا زخل سفر ناي حنقولنا سلازغنا بزمن بس مسانا زلو زي فرونتو ريجنز بحال نسو حجي يشوه بتي موسدو ወልፋው ነገራት ይጭወ ማለት እዩ ሕጂ እሱ ተተጫውዩ ናና ከዓ እቲ ናና ሂማን ቢንግ ዘብለና ሰብ ከም ሰብ ዝገብረና ዓቕሚ ይጠፍእ ኣሎ ማለት እዩ ብኡ ከዓ እዩ እቲ መዓት ፀገማት ዝመፅእ ምክንያቱ ክትቁጠባ ኣይትኽእልን ካብ ምሕር ጠባያትካ ክትቁጠባ ኣይትኽእልን ሓላፍነትካ ኣይግድሰካን ከምኡ ናብ ባእሲ ኣብ ምግርጫው ገለ ተኣቱ ናይ ምዝካር ዓቕምኻ ይጎድል ናይ ስራሕ ብቐሊሉ ከተማልኦ ትኽእል ዝነበርካ እንዳበርታዕካ ይኸይድ ካብኡ እውን ሓላፍነት ተምፅኦ ሞራል ሒዙ ዝኸይድ ዝነበረ ኣብዚ በቃ ኣብ ዘይምግዳስ ገለ ስለ ተኣቱ ሕጂ መብዛሕትኡ ግዜ እዚ ናይ ኣሜሪካ ኮይኑ ዋላ ኣብ ካልኦት ሃገራት ጥዑያት ጥንቁቃት ዝነበሩ ሰባት እሞ ከዓ ከም ሰብ መጠን ብዙሕ ሽግር ዘይነበሮም ኣብዚ ምስ በፅሑ ግን ክትፅበዮም ዘይትኽእል ጠባያት የርኢ እሞ ማዕረ ኣብ ቤት ማእሰርትን ኣብ ካልእን ዝኣትዉ ብዙሓት እዮም ስለዚ እዚ ኣፋውስ እዚ ብጣዕሚ ሓደገኛ እሞ ከዓ ነቲ ናህና ከም ሰብ ዝገብረና ክእለት ዝጨውይዎ ምዃኖም ክርዳኣና ኣለዎ እዚ ድሓኒ ኣነ ቁርተይ ሰትየ ዋላ ድሓኒ ክእሎየ ገሌልካ ምኻድ ክዕሽወና የብሉን ምክንያቱ እቲ ኣብቲ ግዜ እቲ ነብሰ ተኣማንነትካ ስለ ተጥፍእ እቲ ነቲ ትገብሮ ፅቡቅ ዲ ሕማቅ ከማን ክተልል ስለዘይትኽእል ምቁልልነት ከዓ ስለ ተጥፍእ እዩ ዘሎ ፀገም ምክንያቱ ኣብዲና ኢኻ ዘለካ ሕጂ ሓንቲ ክንዝክራ ዘለና ከምዚታት ፀገም እንድሕር ኣጓኒፉና እታ ዝበለፀት ቃል ምቁልልነት እያ ክትበሃል ትኽእል ምቁሉል ኩን ማለት ከዓ እቲ ዝገብሮ ዘለኹ ነገራት ንዓይ ሓሊፉስ ንካልእ ሰብ ከዓ ይሃሲ ስለ ዘሎ ሕጂ እዚ ብሓፈሽኡ ከም ጅሆ ክበሃል እዩ ከዓ ዝሆስተ ጂኻ ተወሲድካ ዘለካ ስለዚ ንሰብ ሓገዝ ምሕታት ወይ ከዓ ነቲ ትፈትዎ ነቲ ተኣምኖ ሰብ ኬድካ ፀገም ኣጓኒፍ ንምባል ብርትዕ እምበር ድኽመት ኣይኮነን وحجي دكتور ፀጋይ ይቀኒልና ፅቡቅ ጌርካ እንዲኻ ገሊፅካልና ዘለካ ብፍላይ ከዓ ብሳይንሳዊ መንገዲ ኣብቲ ሓንጎልና እንታይ ጉድኣታት የምፅእ ፅቡቅ ጌርካ ገሊፅካዮ እንታይ ዓይነት ወልፍታት ከም ዘሎ እሞ ሕጂ ካብዘን ኩለን ዝገለፅካየን ናይ ኣልኮሆል ድዩ ወይ ከዓ ንሕክምና ተባሂሉ መድሃኒት ዝወሃብ ወይ ነዚ ናይ ሶሻል ሚድያ ናይ ሴልፎን ናይ ፆታዊ ርክብ እዚአን ኩለን ንኩሉ ሕብረተሰባት ዋላ ንዓና ከማን ናይ ግድን ዝትንክፈና እዩ እሞ ሕጂ ወላዲ ከም ወላዲ ኮይኑ ነዚ መደብና ዝሰምዐን ዘሎ እንታይ እሞ ቀሊል ኣይኮነን እዚ ምስ ወደይ እውን ከዓ ምስ ጓለይ ብዛዕባ ዘርእስቲ ንምዝራብሲ ቀሊል ኣይኮነን እንተደኣ ጀሚርካሎም ከማንሲ ናብ ሕርቃን ስለዝኣትውን ስለዘብሉን እውን ከዓ ፀርፂሮም ከማን ስለዝወፁ ፀገም ኣሎ ክብሉ ይኽእሉ እሞስ ኣብቲ ኣዘራርባ ከመይ ጌርካ ኣብኡ ተትቁርብ ሓበሬታ ተትልግሰልና ፅቡቅ ነይሩ እወ ብሓፈሽኡ ሕጂ ኣብታ ሕጂ ኣማፃፅኣ ወልፊ ሕማም ሽንክርክር ዝበለን ድዩ ኣማፃፅኡ ሕጂ ምናልባት እቲ ኣማፃፅኡ እሞ ክንገልፅ ሽዕኡ ሓበሬታታት ብኡ ተበጊሱ ክመፅእ ዝኽእል ኩሉ ይኽእል ክኸውን ሕጂ እዚ ኣብ ባህላይ ከዓ
እቲ ጠንቂ ናይ ወልፋዊ ሕማማት ይዕርዩ ኣይብርሃ እምበር ሓደ ነገራት ኣሎ ክንዘቦ ዘለና ምእንታን ብኡ ተመርኪስና እቲ ግብረ መልሲ ኸነሪኦ ንኽእል ምናልባት ክርዳኣና ሕጂ እንታይ ምስለካ እቲ ኣማፃፅኣ ናይ ወልፋዊ ሕማማት ይዕርዩ ስለ ዘይበርሀ ብሓፈሽኡ ግን ሓደ ሞዴል ኣሎ ሕጂ እዚ vulnerability models ወይ ከዓ ሞዴል ተኣፋፍነት ወይ ከዓ ሕብረ ረቑሓዊ ሞዴል ክበሃል ይከኣል ምክንያቱ ሕብረ ረቑሓዊ ዘብሎ ሓደ ረቑሒ ስለ ዘየለ ዝተፈላለዩ ረቑሒታት ስለ ዘሎ ኣብ ኣማፃፅኣ ናይ ወልፋዊ ሕማማት እዚ ማለት ከዓ ሕጂ ከምዚ ብሓፈሽኡ ዝፍለጥ ኣብቲ ስድራ ቤትና እንድሕር ወልፋዊ ሕማማት ኣለው ብሓፈሽኡ ተኣፋፍነት ኣለና ክህልወና ስለ ዝኽእል ኣብኡ ኣዝዩ ምጥንቃቕ ኣሎ ሕጂ እዚ ከም ብጂኖታይፕ ወይ ከዓ ዓይነት ናይ ጂን ተታሒዙ ወይ ከዓ ውርሲ ካብ ውርሲ ዝመፅእ ረቑሒ እዩ ክበሃል ይከኣል ሕጂ እዚ እቲ ናይ ናሽናል ካውንስል ኦን ኣልኮሆሊዝም ኤንድ ድራግ ዲፐንደንስ እቲ NICADD እዚ ሃገራዊ ምኽሪ ሕማማት ወልፍታት ገለ ተባሂሉ ዝፅዋዕ ኣብ ኣሜሪካ ቀንዲ ረቑሒት ዝጠቕስዋ ሕማም ታሪክ ወይ ወልፊ ሕማም ታሪክ ናይ ስድራ ቤት እዩ ሕጂ እዚኣ ንክንግንዘባ ብጣዕሚ ኣገዳሲት እያ በቲ ናይ ኣቦ ሸነኽ ድዩ ናይ ኣደ ናይ ወልፋዊ ሕማማት እንተደኣ ነይሩ ኣብዚ ዝያዳ ምጥንቃቕ ከድሊ እዩ ምክንያቱ ከም ዝበሃል 40 ክሳብ 60 ካብ 100 ጠንቂ ናይ ሓደጋ ወልፊ ምምዕባል ምስ ታሪክ ወልፊ ስድራ ቤት ተታሒዙ ይኸይድ ይበሃል ግን ኣብዚኣ ሓንቲ ተደራኽነት ኣላታ ምክንያቱ እቲ ታሪክ ናይ ወልፊ ናይ ስድራ ቤት ክንብል ከለና እቲ ወልፊ ንባዕሉ ጥራሕ ዘይኮነስ ምስ ወልፊ ወልፋዊ ሕማማት ዝመፅእ ካልኦት ጠንቅታት እውን ስለ ዘለዉ ሕጂ እዚ እንታይ መስለካ ብሓደ ሸነኽ ኣለው ቆልዑ ማለት ኣብ ስድራ ቤቶም ናይ ወልፊ ኣልኮሆል ዲ ናይ ወልፊ ካልእ ነገራት ዘጓንፎም ግን እቲ ካልእ ምስኡ ተታሒዙ ዝኸይድ ፀገማት ከዓ ናይ ፋይናንሳዊ ክህሉ ክእል ናይ ጠባያት ናይ ምግርጫው ናይ ባእሲ ናይ ካልእ ዘይ ምሕብሓብ ደቅኻ ዘድልዮም ነገራት ዘይምምላእ ምስቲ ወልፊ ክመፅእ ዝኽእል ካልእ ከምዚ ናይ ከባብያዊ ረቑሒ ወይ ከዓ ኤንቫይሮንመንት ረቑሒ ዝብልዎ ተታሒዙ ስለ ዝኸይድ ልክዕ ክትፈልየን እንታይ እዩ ካብ ጂን ዝመፅእ እንታይ እዩ ካብቲ መስተ ወዲ መስተ ዘምፅኦ ፀገማት ንሓሰያን ዝመፅእ ክትፈላለየን ስለ ዘይትኽእል ባያ ተደራኽነት ኣላታ ነታ ዘረባ እዚኣ ዝበልክዋ ካልእ ዘሎ ብቆልዕነቶም ዝተፈላለየ ሃስያታት ዝወረዶም ውልቀ ሰባት ዝለዓለ ተኣፋፍነት ኣለዎም ሕጂ እዚ ወይ ትራውማ ወይ ሞራል ኢንጁሪ ዝበሃል ሕጂ እዚ ናይ 34 ዓመት መፅናዕታት ዝተካየደሉ ACE ስታዲስ ኣሎ እዚ ኣድቨርስ ቻይልድሁድ ኤክስፒሪየንስስ እዚ ሕጂ እንታይ ማለት እዩ ኣብ ቁልዕነቶም ሃስያታት ዘጓነፉማ ቆልዑ 35 ዓመት
أتحيزو استجمرة مصنعة اللو أمريكا بوزح نجارات كقل خاله حجيزي حنتي هاسيا زلاتو حنتي هاسيا زقوان فوتو قلعة مثالي زلعله ناي ولفي صقم كقوان فوقم زغون يفلت حجي خابتم ولفي زلوم سبات نخلهم تقليل كان دحد أمر مركام درجة 64 كم مئتي خابهم قال هاسيا زقوان فوم علو بال حجزي هاسياتات حجي غوطروهم كمان حدا هاسيا خلتا هاسيا ثلاثة هاسياتات قال داولي زغيد حجي 4 هاسياتات زقوان فو سبكن كاب شعات مئتين العلي عدلالو ولفي حمام كلع حجزي إذا زخف هاسيات طبعا هلو زرقوح كل جزء تي صوتها ما هسيا زقوانفو والكسب بفلاي اندحر ماليتا زي تجيرلو اندحر زي يتحكموا اندحر تيرابي زي جيرو كاو فخم اندابله معت كالت سقمات كم تقلو زخل نجارات سلزلو ابزي حجي زلو تقم جن زي صوتها ما هسيا مس حفران كمون تيز تحاسي سب بعلي تقاقي عم بال عم قنزاون سلزاتو كزاربولو سل زي دلي ويكا اتخونتات نخزاربولو سل زي عدم بوزح جزيه خم بحال المتن كوينو خالق كالوت سقمات حجزي تتصانيحو خمس اوز خل ካልእ ሰዓቤናት ናይ መስተ ዘይኮነስ ካልእ ናይ ባህርያዊ ናይ ስነ ኣእምሮዊ ፀገማት ስለ ዘሎ ሕጂ ቀንዲ እዚኣ ትርቋሕ እዚ ፆታዊ ማህሰይቲ ብጣዕሚ ናይ ዘላቂ ሽግር ከምፅእ ዝኽእል ቆልዓዊ ተመክሮ ክኸውን ይኽእል ሕጂ ብዙሕ ግዜ ኣለዉ ቆልዑ ዋላ ኣብ መንጎና ኮይኖም ከምኡ ዘጓነፎም ዘይዛረቡ ንክዛረቡ ግን ኣብ ትምህርቲ ከጓንፎም ይኽእል ኣብ ገለ ከጓንፎም ይኽእል ወይ ገዲፍካዮም ክትካ ከለካ ከጓንፎም ይኽእል እዚ ሕጂ እንታይ እዩ ዘሎ ቀንዲ ሓደ ቆልዓ ኣብ መንጎና ኮይኑ ወድና ዲ ጓልና ወላ ዘመድና እንድሕር ዳ ፅቡቅ ዘየለ እቲ ከምቲ ኣብ ቀዳማይ ዝበልና ተሕቶ ክትከውን ዘለዋ ኩሉ ግዜ እንታይ ኮን ኣጓኒፍዎ ይኸውን እንታይ ዝቆልዓ እዚ ከዓ ሕማቅ ገለ ዘይኮነስ እንታይ ኣጓኒፍዎ ይኸውን ዝብል ሕቶ ብጣዕሚ ኣድላይ እዩ ኣብዚ ናይ ዲቨሎፕመንታል ትራውማ ቀንዲ ሕቶ እንታይ ኣጓኒፍዎ ይኸውን ንሕና ሕጂ ምስ ደቅና 14 ሰዓት የለናን ገለ ከጓንፎም ይኽእል እዩ ስለዚ እቲ ኮርዮም ጠባይ ስኢኖም ገለ ኮይኖም ኢልካ ቀሊል እዩ እዚ ሕጂ ጃጅመንት ገለ ክበሃል ይኽእል ንፈርዶም ኣለና ወይ ከዓ ቀኒ ፍርዲ ነቕርበሎም ኣለና ማለት እዩ እዚኣ ብጣዕሚ ኣገዳሲት ዝኾነት እያ ምክንያቱ ብፍላይ ኣብዚ ነብረሉ ዘለና ቦታ ኣብዚ ምዕራባውያን ሃገራት ሰብ ንክነብር ኣብ ስራሕ ይዋናጨፍ ፅቡቅ ንክነብር ንደቁ ፅቡቅ ንክገብረሎም ግን እንታይ የጓንፎም ከዓ ሙሉእ ሙሉእ ክፈልጥ ስለ ዘይንኽእል ኣብዚ ብጣዕሚ ምድሃብ የድሊ ከምኡ እውን ካልእ ጉድለታት ሕጂ ምሕብሓብ ቆልዑ ኣብ እዚ ነርቸሪንግ ይበሃል እቲ ቀንዲ ኣገዳሲ ዝኾነ ረቑሒ እዩ እንድሕር ደኣ ቆልዑ ዘይተሓብሒቦም ኣብ መስተን ኣብ ገለን ክኣትዉ ከም ዝኽእሉ ክንርድኦ ኣለና ሕጂ ካብ 3-4 ስራሕ ዝሰርሕ ከምዚ ማዕዳ ዝውሃብ ግዜ ንደቅኻ ምሃብ ይበልፅ እቲ ናይ ብሓቂ ወፍሪ ዝበሃል ወይ ኢንቨስትመንት ኣብ ደቅኻ ዝበሃል ግዜ ምሃቦም እዩ ግዜ ክትቦም ኣለካ ንደቅኻ ናይ ግድን ኣይኮነ እንታይ ዓይነት ንጥፈታት ተካይድ ምስ ደቅኻ ሕጂ ብዓድና እንድሕር ክንዝክር ኮና
ኣዴና ሃልያ ብገዛን ኣዴና ዘይሃልያ ገዛን ብዙሕ ፍልሊ ነይርዎ ግን ኣዴታትና ምሳና ብዙሕ ዝገብርኦ ነገራት ኣይነበረን ስራሕ ስለ ዝበዝሐን ግን ክህልዋ ኣብኡ ንክህልዋ ጥቃና ንክህልዋ እዚ ብዙሕ ትርጉም ነይርዎ ኣብዚ እውን ከምኡ እዩ ንሕና ሕጂ ገንዘብ የብለይን ከውፆም ኣይክእልኒ ክዛወሮም ኣይክእልኒ ገለ ናብኡታት ገለ ነድህብ ንኸውን ግን እታ ነብስኻ ምህላው እታ ኣብኣ ምህላው እታ ህላዌኻ ዋላ ምስኦም ሓደ ንጥፈታት ግበር ኣይትግበር ዓብዪ ትርጉም ኣለዎም ንቆልዓ ስለዚ በኣ ክንጥንቀቕ ኣለና ካልእ ሃሰያ ዝበሃል ግርጭት ወለዲ ብጣዕሚ ክሃስዮም ይኽእል እዩ ቆልዑ ወይ ከዓ ፍትሒ ከምኡ እውን እዚ ምድንዳን ዝበሃል ድንደና ወይ ከዓ ቡሊንግ ዝበሃል ነገር ከዓ ንቆልዑ ክሓስዮም ይኽእል ብሓፈሽኡ ሕጂ ኣብቲ ናይ ACE እቲ ምርመርታት ዝገብሮ ሓደ ሃሰያ ክልተ ሃሰያታት ሰለስተ ኣርባዕተ ምስ ዝበዝሕ እቲ ሃሰያታት ምስ ዝበዝሕ ትዕድል ናይ ወልፊ ምጥራይ ከዓ ምስኡ ይውንጨፍ ማለት እዩ ሕጂ እዚ ሓደ ብሓደ ክንግንዘበሉ ዘለና ነገራት እዩ ብሓፈሽኡ ግን ካብ ብንእሽቶም ኣትሒዞም ግዜ ክንህቦም ኣለና ኦኬ ሕጂ ሓንቲ ቃል ኣላ ሰልፍ ኮምፓሽን ትበሃል ንነብስኻ ምእላይ ማለት እዩ ዝበለፀት ህያብ ንደቅና ነብስኻ ምእላይ እያ ሕጂ ነብስኻ እንድሕር ኣልይኻ ትኸይድ ኮንካ ደቅኻ ከዓ ነብሶም ክኣልዩ ይመሃሩ ሕጂ ሓንቲ ደ ወይ ኣቦ ስድራ ቤታት ሃለኽለኽ ዝብሉ ተኾይኖም ኣብ ስራሕ የድህቡ ኣለዉ ሕጂ እዚ ሕጂ ቁሩብ ፀቕጢ ስለ ዘሎ እዩ ምክንያቱ ገለ ከተማልእ ትደሊ ካልእ ከተማልእ ትደሊ ቆልዑ ዝዝክርዋ ግን እታ ግዜ ምስኦም ዘሕለፍካዮ እምበር እንታይ ህያብ ሂብካዮም እንታይ ገዚእካሎም ናበየናይ ቦታ ከድካ ወይ እዚታት ዳሕራይ ብዙሕ ዝክርዎ ነገራት ኣይኮነን ዝክርዎ እቲ ህያብቲ ነገራት ትገዝኣሎም ዘይኮነስ እቲ ግዜ ዘሕለፍካዮም ምስኦም ፍቅሪ ዝሃብካዮም ሓልዮት ዝሃብካዮም ከምኡ ዚ ቦንዲንግ ዝበሃል ሕጂ ካብ ብንእሽተኻ ኣትሒዝካ ንዓቶም ክትሰምዖም ኣለካ ሕጂ እዚ ቫሊዴሽን ይበሃል ቆልዑ ዝዛረቡ ከለዉ ከኳለፍካ ብዛዕቦም ምክንያቱ እሶም ናይ መፃኢ ዕድልና እንዲኦም ድሓር ከዓ ሓላፍነት ንሕና ሙሉእ ብሙሉእ ሕጂ እታ ቫሊዴሽን ትበሃል እቲ ዝብልዎ ዘረባታት ክትሰምዖም ኣለካ ሓተታ ናትካ ከይሃብካ ከየብዛሕካ ሕጂ እሶም ማዕዳታት እዚ ንሕና ንህቦ ሓደ ማዕዳ ድሕሪ ማዕዳ እሱ ይኮነን ዝምህሮም ንዖም ክትሰምዖም ኣለካ እቲ ትገብሮ እዮም ዝርእዎ ካብኡ እዮም ዝመሃሩሉ እምበር ካብቲ ንሕና 10 ግዜ ከም ዝገበሮ ከም ዝፍጥሮ ንብሎም ፅቡቅ ምህርታት ኢልና ንህቦም ከምዚ ናይ ዓድና ተመሳሳሊ ጠባያት ወይ ኣተዓባብያ ኣብዚ ዘለናይ ቦታ ብዙሕ ኣይሰርሕን እዩ ምክንያቱ ኣብ ዓድና ሓደ ጥራሕ ዘይኮነስ ብሙሉእ እቲ ህዝቢ ኣከባቢኻ ይዘዕብየካ ፍልሊ ኣለዎ ብዙሕ ኣብዚ ግን በይንኻ ተቆሪንካ ምስ ደቅኻ ስለ ዘለኻ እሞ ከዓ እቲ ከባቢኦም ከም ካልእ ስለ ዝፀልዎም ኣገባባትና ከመዓራሪ ኣለና ሕጂ ካልእ ረቑሒ ዝጥቀስ እዚ ኣብ ተኣፋፊ ቦታታት ምዕባይ ማለት እዩ ተኣፋፊ ቦታታት ሕጂ ኣብዚ ቅሳነት ዘይብሉ ቦታታት እንድሕር ኣለካ ሓሽሽ ዝውተሮ ቦታታት ተለካ እዚ ሕጂ ንቆልዑ ብናእሽተኦም ከለዉ ነቲ ነገር ስለ ዘቃልዖም ዝያዳ ተነቃፍነት ክህልዎም ይኽእል እዩ ከምኡ እውን ከምቲ ዓንተ ወይ ዝበልናዮ እቲ ኣልኮል ኮይኑ እቲ ካልእ ወልፍታት ክገብር ዝኽእል ነገር ዕሪና ተጠንቂቕና ክንተሓዞ ኣለና ካልእ ረቑሒ ዝጥቀስ ናይ ስነ ኣእምሮዊ ሕማማት ዘለዎም ውልቀ ሰባት ሕጂ እዚ ናይ ፍርሒ ሕማም ክህልዎ ዝኽእል ሰብ ናይ ቅዛነት ሕማም ወይ ከዓ እዚ ባይፖላ ዝበሃል እዚ ተለዋዋጢ ባህሪ ወይ ከዓ ሙድ ዘለዎም ሰባት ከም በዓል ስኪዞፍሬንያ
ከምኡውን ናይ ADHD ፀገማት ኩሎም ዝኸዚ ኣቃልቦ ዝሓፅሮም ሰባት ወይ ከዓ ምቁጣብ ጠባያት ተፀግሞም እዚ ሕጂ ገሊኡ ብጉድለት ቀመማት ናይ ሓንጎል ወይ ከዓ ትራንስሚተርስ ገለ ዝመፅእ ሕማማት ሕጂ ንምሳሌ ፍርሒ ብኩነታት ክትእርሞ ወይ ክኣልዮ ዘይትኽእል ኩነታት ክመፅእ ይኽእል እዩ ከምኡውን ብሕማም ከዓ ክመፅእ ይኽእል እዩ እቲ ብሕማም ዝመፅእ ፍርሒ ክሕከም ኣለዎ ጀነራላይዝድ ኤንግዛይቲ ዲስኦርደር ይብልዎ እቲ ሜጀር ዲፕሬሽን ከዓ ከምዚ ቅዛነት ማለት እዩ እዚ ሕጂ ምስ መዓዛታት ዝምባሌ መዓዛታት ዝመፅእ ስለዝኾነ ክሕከም ኣለዎ ወይ ከዓ እቲ ባይፖላር ስለዚ ቀንዲ ክንርዳኣ ዘለና እቲ ሕማም ናይ ደቅና እናታቶም ጉዳይ እዩ ምሳና ከነራኽቦ የብልናን እዚ ምሕፋር ወይ ከዓ ምኹራዕ ኮይኑ ካልእ ሰብታይ ከይብልና ኢልካ ስቕ ምባል ነቶም ቆልዑ ኣማሲ ይሃስዮም እዩ እቲ ነገር እንዳገደደ እዩ ዝኸይድ ሕጂ ካብ ብንእሽትኦም ከለዉ ናይ ፍርሒ ናይ ምስካፍ ናይ ምሽቃል ናይ ቅዛነት ናይ ምሕዛን ናይ ምኹራይ ናይ ምግርጫው ከምኡ ዝኣመሰለ ባህርታት ተዳርዮም ከይደንጎኹም ሓገዝ ኣማእርርሎም ምክንያቱ ኣብኡ እዩ ዝጅምር ኩሉ ነገር ዘሎ ንኣሽቱ ከለዉ ክእዘዙና ይኽእሉ እዮም ካብ ቁርብተይ ጉቡዝ ምስ በሉ ግን ዳሕራይ ምንቅስቃስ ኣብ ካልእ ቦታ ከብዝሑ ክእሉ እዮም ናብ ካልእ ክኸዱ ይኽእሉ እዚታት ኣብቲ ብእዋኑ እንድሕር ዘይ ተሓባቢርናዮ ኣብ ካልእ ሰንኮፋት ከምፅእ ስለ ዝኽእል ኣብኡ ምጥንቃቕ እዚ ስቲግማ ዝበሃል ነገር ውዒሉ ሓዲሩ ንደቅና ይሃሲ ንዓና ሃሲ ንኩሉ ስለ ዝሃሲ እሱ ኣብዚ ግዜ እዚ ግዚኡ ሓሊፉ እዩ እታት ዘይምስካፍ ሕማም ናይ ስነ ኣእምሮ ኣብ ኩሉ ህዝቢ ዘሎ ኣብ ኩሉ ሕብረተሰብ ዘሎ ስለ ዝኾነ ክንሓፍረሉ የብልናን ሓገዝ ክንደሊ ኣለና ብዝቐልጠፈ ራይድ መቸም ዶክተር ፀጋይ እዚ ኣርእስታት ኣልዕልካዮ ዘለካ ብጣዕሚ ከቢድን ኣገዳስን ኣርእስታት እዩ እዚ ብሓደ መደብ ዘይኮነስ ብሓሙሽተ 10 መደባት ከማን ኣይከኣኽሎን እዩ እዚ ናይ ሎሚ መደብና ብሓፈሽኡ ብዛዕባ እዚ ኩነታት ከመይ ኣሎ እንታይ ኣሎ እንታይ እዩ ትጠንቁ እዚ ኣስፊሕካ ገልፅካልና ዘለካ ጠንቁ ኣማፃፅኣ ናይዚ ወልፍታት ዝበሃል እንታይ ትማፃፅኡ ብጣዕሚ ፅቡቅ ጌርካ ገሊፅካልና ኣለካ እሞ ከም ዝተረዳእኒ ሓደ ዝተፈላለየ እንዲ ዘሎ ታሪክ ወልፊ ናይ ስድራ ቤት ብፍላይ ከዓ ኣተውኪርካ ከዓ ኣብ ናይ ቆልዑት ዘጋጠሞም ብፍላይ ካብ ንእስነቶም ዘለዉ ማህስያታት ገለ ዝመፆም እሱታት ትወላዲ ከይፈለጠ ፀናሕ ስለ ዝኽእል ነዚታት ምሕታት እሞ ከምዛ ዶክተር ፀጋይ ዝበለ ሓደጋ ዝተፈላለየ ኩነታት ኣብ ገዛ ይኹን ዋላ ኣብ ደገ ከምዚታት ከጋጥም ስለ ዝኽእል እሞ ከዓ ደቅና ክሽገሩ ምስ ረኣናዮ ክንሪኦም ከለና ኣብ ክንዲ ከምዚ ዶክተር ፀጋይ ዝብሎ ናብ ፍርዲ ምእታው ህድእ ኢልና እንታይ እቲ ኩነታት ከመይ እዩ እንታይ ኮነ ኣጋጢሞም ይኸውን እንዳበልና ንዓታቶም ቀስ ዳበልና ተረዲእና ሳልሰይቲ ዝበልካያ ከዓ ብዛዕባ ናይ ግዜ ብዝተፈላለየ ምክንያት 2 ድዩ 3 ድዩ 4 ስራሓት ስድራ ቤታት ይሰርሕ እሞ መብዛሕትኡ ግዜ እቲ ቆልዓ ከዓ ዝኣክል ግዜ ይረክብን እሞ ከዓ እቲ ዝዓበየ ወፍሪ ክነፍርዮ ንኽእል ሲ ናብ ሂወት ናይ ደቅና ስለ ዝኾነ ግዜ ብዝተኻእለ መጠን ዋላ ኣጉዙል ኣቢልና ስራሕ ሰሪሕና ብዝያዳ ግን ናብቲ ኣቃልቦም ናብቶም ቆልዑታት መሃር ቀንዲ ከዓ ከይሓፈርካ ከዓ ኩነታት ብፍላይ ናይ ስነ ኣእምሮዊ ምብፅባፅ እንተደኣ ሃልዩ ናብ ዝኾነ ዘጋጥም እሞ ከዓ ናይቲ ውልቀ ሰብ ይኹን ወይ ከዓ ናይቲ ስድራ ቤት ጌጋ ዘይኮነስ እዚ ብሕክምና ዝመፅእ ሳይንሳዊ መረድእ ዘለዎ ስለ ዝኾነ
كي حافرنا قلتفنا حاجز محتاج هو زين انت كندي نتوتات مو عب زمت زلو جزيس كان رهب بزي ان نعاتفن جينا موداتا لبوا قرخت تدعاليو نابخا بايتا نابخا دكتور تسقاي يا لبوا كيبا زدل متشم بروب مدمع نايتي قدمي حجي زبلنا عندي اتي تسقم كوغوان فنا خلو حجز مدلاي برتعة ينبر دخمة يكونن أنا خولي صبغ زلخو دحاني وزي نعي ولا حنتي زي شجر يبلين من ما يكونن إلكا مخد كالي صعبينات عندما رخمت سلازخل بفلاي أبتي زي قبو أتغاما بتحس لمدي خجبر كله شعاع ناي بحكي بتنقع تدلي حجز مدلاي مالتي عند حردا صديموكا نتي تفوتو نتي تأمنو سب كيتكا خمزي أقواني فني الله حجي حنتي زي تزارنا بحثي رخاءتي فقود نتر ነገራት አሎ ከም በዓል አልኮል ዲ ሽጋራ ግን ዘይፍቁድ ካሎ ብፍላይ ኣብቲ ዘይፍቁድ ወላ ሓንቲ ግዜ ከም ገለ ሲሒትካ ወስ ተይልካ ከም ዝከኣለ ካብ መጠን ሽዑ ናይ ግድን ሰብ ኣማኽር ምክንያቱ እሱ ብጣዕሚ ቀልጢፉ ወልፊ ክገብር ስለ ዝኽእል ዘይፍቁድ ዝያዳ ሓደገኛ እዩ እሱ ኩሉ ግዜ ምጥንቃቕ የድልዮ እቲ ምድላይ ሓገዝ ልሙድ ክኾን ኣለዎ ኣብቲ ሕብረተሰብና ምክንያቱ እዚ ሓቢእኻ ቁስልኻ ምኻድ ዘግድድ እምበር ዘሕይሽ ከም ዘይኮነስ ኩላህና ንርድኦ ኢና ካልእ ክደግማ ዝደሊ ኣብ ናይ ቆልዑ ጉዳይ ኩሉ ግዜ ናይ ቆልዑ ጉዳይ እንትኾነ ይሓይሽ ምክንያቱ በቲ ንሕና ሓንጎል ናይ ዓበይቲ ናይ ቆልዑ ጉዳይ ክንሪኦ የብልና እንድሕር ዘፀግመና ኮይኑ ከዓ ሓገዝ ክንደሊ ንኽእል ኢና እንድሕር ኣብቲ ዝምድና ምስ ደቅና ዝገበርና ጌርና ምምሕያሽ እንድሕር ዘየምፅኡ እቲ ሓገዝ ምድላይ ይዕርዩ ለውጢ ከምፅእ ይኽእል እዩ እዚ መዓልታዊ ንሪኦ ነገር እዩ ሓደ ሰብ ሓገዝ የድልየኒ ኢሉ ተመፂኡ ኣብ ቴራፒ ዝበሃል 80 ክሳብ 90 ናይቲ ስራሕ ገይሩሎ ማለት እዩ ማለት ሓገዝ ደልዩ ብቐፃሊ ዘይሓዊ ሰብ ሪአ ይፈልጥን እየ እቲ ፀገም ዝወርዶ መፂኡ ዝኸይድ ዘይከታተል ገሊኦም ድሕሪ 7 ዓመት መሊሶም መፁኻ ተኸታቲለ ነይረ እንትኸውን መሓሸኒ ምክንያቱ ከምቲ ዝበልኩምንስ ብጣዕሚ ፀገም ኣጓኒፉን ፅቡቅ ድሓን 7 ዓመት ኮይኑ ገለ ኮይኑ ሕጂ እታ ግዜ እታ ሂወትካ ስለ ፅቡቅ እምበር እንኳ መፃኻ እንጎፋ ኢልካ ተቐቢልካ ካብኡ እኒአው እንድሕር ዕርዮም ተኸታቲሎም ዘይሓዊ ሰባት የለውን ስለዚ ሓገዝ ምድላይ ኣገዳሲ ድሓር ከዓ ለውጢ ቀልጢፍና ክንፅበይ የብልናን ምክንያቱ ክንደይ ዓመታት ዝነበረ ብሓደ መዓልቲ ብሓደ ሰሙን ብሓደ ወርሒ ዝቕየር ኣይኮነን ግዜ ክትወስድ ኣለካ ምህዳእ ፅቡቅ ቀስ ኢልካ ናይ ኩነታት ጥዕናኻ ምእላይ ዝኸፈልካ ከፊልካ ምክንያቱ ከምዚ ዶክተር መንግስቲ ዝበሎሲ እታ ሃብትና እታ ጥዕናና ብዘይ ጥዕና ክኸውን ዝኽእል ነገር ስለዘየለ ንዓስ ዓበየ ወፍሪ ክንገብረላ ኣለና ንሕና ድያ ናይ ደቅና ስለዚ በኣ ክንቁጠብ የብልና ይቀኒየለይ መንግስቲ ይቀኒየልና ዶክተር ፀጋይ እምበኣርከስ ሰማዕትና ዕድመና ኣኽቢርኩም ኣብ ዝምፃእኹም ብጣዕሚ ነመስግን ኣብ ዝመፅእ ዘሎ መደብና ሳልሳይ ክፋል ከዓ ኣቐዲምና ንዕድመኩም ይቀኒየልና ዶክተር ፀጋይ ሰላም ቀኒ يعنيلي سلام كني ሰላም يعنيلي